ኣብ ከተማ ሽረ እንዳስላሴ ብልዕሊ 1.3 ቢልዮን ብር ዓለም ለኸ ሆቴል ግደይ ጓንዴ ፕሬዚደንት ግዝያዊ ምምሕዳር ትግራይ ታደሰ ወረደን ካልኦት ኣመራርሓ ክልልን ዞባን ኣብ ዝተረኸብሉ ጥሪ 5 2018 ዓመተ ምህረት ተመሪቑ። እቲ ሆቴል ደረጃኦም ዝሓለዉ መዕረፊ ኣጋይሽ ዘለዎን ብዝሐሸ ፅፈት ኣገልግሎት ዝህብን እዩ ዝበሉ ኣካያዲ ስራሕ እቲ ዓለም ለኸ ሆቴል ኣይተ ኣታኽልቲ ተካ፣ ንልዕሊ 100 ዝኣኽሉ ሰራሕተኛታት እውን ዕድል ስራሕ ፈጢሩ እዩ ኢሎም። ሕዚ ቀወምቲ ናብ 110 ኣካባቢ ቀወምቲ ሰራሕተኛ ኣለውና። ግደይ ሆቴል ነዚ ኢኮኖሚካሊ ብቻ ምፍታሕ ከይኮነስ ነቲ ከተማ ዘሎ ድምቀት፣ ብዙሓት ናይ NGO ቦታታት እውን ኣብዚ ይርከቡ እዮም። ንዓኣቶም ብዝምጥን ተሰሪሑ ኣሎ። ዓለም ለኸ ሆቴል ግደይ ጓንዴ ብልዕሊ 1.3 ቢልዮን ብር ህንፀቱ ከም ዝወደአ ዝገለፁ ወናኒ እቲ ሆቴል ኣይተ ተወልደ ግደይ፣ ሰብ ሃፍቲ ኣብ ዓዶም ኢንቨስት ብምግባር ልምዓት ሆቴል ቱሪዝም ከበርኹን ኣብ ህንፀት ዓዶም ግደኦም ከበርክቱን ይግባእ ኢሎም። ብልዕሊ 1.3 ቢልዮን ብር ወዲኡ ኣብ ከተማና ንዘሎ ናይ ዓራት ሕፅረት ናይ ሆቴል ግልጋሎት ዝሓሸ እና ንዝመፁ ንቐፃልቲ ካብዚ ንላዕሊ ተመክሮ ገይሮም ፅቡቅ ገይሮም ንክሰርሑ ዝሰራሕናዮ ገዛ እዩ። ከሕልፎ ዝደሊ ኩሉ ሰብ ብዝኸኣሎ ኣብ ከባቢኡን ኣብ ዓዱን ኣብ ትግራይ እንተዝሰርሕ ድማ ከም መጠን ትግራዋይ ደስታ ይስምዐኒ። ኣብ ከተማ ሽረ እንዳስላሴ ኣብዚ ዕለት ንምረቓ ዝበቕዐ ዓለም ለኸ ሆቴል ግደይ ጓንዴ ንብርክት ዝበሉ መናእሰይ እውን ዕድል ስራሕ ፈጢሩ እዩ ዝበሉ ከንቲባ ከተማ ሽረ እንዳስላሴ ኣይተ ገብረመድህን ዮሃንስ፣ ኣብ ሆቴል ቱሪዝም ንዝነጥፉ ሰብ ሃፍቲ ቆላሕታ ጌርካ ብምስራሕ ንዕቤት እታ ከተማ ዝምጥን ምንቅስቓስ ህንፀት ደረጃኦም ዝሓለዉ ሆቴላት ከም ዝተባብዑ የመልክቱ። እዚ ሆቴል ንከተማናን ከባቢናን ዘለዎ ትርጉምን ረብሓን ኣዝዩ ልዑል እዩ። ፃንሒት በፃሕቲ ዓዲ ኣብ ምውሳኽ፣ ንኮንፈረንስ ማእኸልነት ዕድል ኣብ ምምችቻው፣ ስራሕ ዕድል ኣብ ምፍጣር፣ ሕፅረት ደረጅኡ ዝሓለወ መዕረፊ ኣጋይሽ ኣብ ምቅላልን ንከተማና ድምቀትን ፅባቐን ኮይኑ ኣሎ። መንግስቲ ብቐፃልነት ብመጠንን ፅሬትን ንመልማዕቲ መሬትን ፅፉፍ ግልጋሎትን ከቕርብን ዓብዪ ትምህርትን ተመክሮን ዝህብ እዩ። ፕሬዚደንት ግዝያዊ ምምሕዳር ትግራይ ሌተናል ጀነራል ታደሰ ወረደ ብወገኖም፣ ሕፅረት ሸርፊ ወፃእን ካልኦት ፋይናንሳዊ ፀገማትን ተፃዊሮም ኣብ ልምዓት ሆቴል ቱሪዝም ይነጥፉ ንዘለዉ ሰብ ሃፍቲ ድሕሪ ምምስጋን፣ ምስ ሰብ ሃፍቲ ተዋዲዶም ንምስራሕ ድሉው ምዃኖም ኣብሪሆም። ኣብ ኢንቨስትመንት ፅቡቕ ስራሕ እዩ እዚ፣ ኢኮኖሚ የነቓቕሕ እዩ። ሕዚ ካብ ዘለናዮ ሽግር ክንወፅእ ንኽእል፣ ኢኮኖሚና ክነነቓቕሕ እንተኽኢልና፣ ሃፍትና ክነነቓቕሕ እንተኽኢልና፣ መፍረይቲ ክንኸውን እንተኽኢልና፣ ኣብዚ ከባቢ ካብ ዘለኹም ሰብ ሃፍቲ ኢኮኖሚ ትግራይ ክትቕይሩ፣ ኢኮኖሚ ሰሜን ምዕራብ ትግራይ ክትቕይሩ፣ ኢኮኖሚ እዛ ከተማ እውን ክትቕይሩ ዘሎ ትፅቢት ብጣዕሚ ገዚፍ እዩ። ካባና ትፅበይዎ እውን ንፈልጥ ኢና። ተረዳዲእና ናብ ኢንቨስትመንት ቀልጢፍኩም ክትሸጋገሩ፣ እዚ ከባቢ እዚ ዓብዪ ናይ ኢኮኖሚ ዋዒ ክትፈጥሩሉን ትፅቢት ይገብር።